ከምኡ እየ ዝገብር ጠዓመ። ኩላ ፈኸራ ንፈኸራ ከም ትኸውን ገይረ። ጻዕዳ ፈኸራታት። ናይ ደበና ምልክት ዘይብሉ ፈኸራ። ኣንታ ረሳሕ መልሓስካን ረሳሕ መርሃጭኻን ሒዝካለይ ጥፋእ ኢልካ። መምህር ወዲ፣ ፍቕሪ መሰረቱ እንታይ እዩ? ኣነ ንስኻ እቶም ናይ ትማል ጠዓመን በላይን ዘይክንከውን ንኽእል ኢና። ኣብ ዓይንኻ ዓሊ ፍጹም ሰብኣይ ኢኻ። ብዝኾነ ሕጂ ጸዊዐኩም ዘለኹ ከመይ ኢልና መገዲ ሰላም ንሕዝ? ዓለም ዞርያ ንገለ ከኣ ተሓራር ንገለ ትወልዱ። እንታይ ደኣ ተኽሊ ትኽንስእ? It depends. It depends ጥራይ ክኾንኪ ሱዚ። ተኩስዮ እንዶ እቲ ጉዳይ። እዚ ብዙሓት ደቂ ኣንስትዮ ዘብከየን ዘታለለን ስለ ዝኾነ። ወይ ጉድ! ስበረኒ! ስበረኒ በል። ከይከውን። ኣብ ርእሲ ሓዳረይ ሓተኪ ከይህሉ ዲኺ? ቆልዑ፣ ቆልዑ፣ ምሳይ ንዒ። መን እዩ? እንታይ ድማ ኣሳወቒዕካሉ ኢኻ? ንስኹምሲ እንታይ ድማ ኣሳወቒዕኩም ኢሎም? ድያ ኣብዚኣ ኮፍ ኢልኩም ዝጸናሕኩም? ዋ፣ እሞ ኣነ እኮ ብሕጂ ዕዳጋ ክደልየሉ። ሎሚ ግና ንዝገጠመኪ ግድል ኣብ ምንጋር ትብዓት ስኢንኪ ኣለኺ። ስለምንታይ ግን ሱዚ? ስለምንታይ? ህይወት ኮይና ህይወት እትልግስ፣ ጎርፋዕፋዕ ዝበለት ዕምበባ መሲላ ተቐቢላሃኒ ነበረት ዓለም፣ ሎሚ ንዓይ ሓንቲ መትሓዞ ዘይብላ ስቶኽቶኽ ዝበለት ኩዕሶ ኮይናትኒ ኣላ። ማባይ፣ ዲስትሩቦ እንዶ ኣይትግበርለይ ሕጂ እያ። ዲስትሩቦ? ምስ ሓውካ ምትዕራቕስ ዲስትሩቦ ኮይኑ? ኣቦይ እምበይ፣ ካልእ ተረኺበ ኮላይ ከምጻልኩም። ኣምጽእ፣ ኣምጽእ። ሕጂ ግን ብጽጋብኪ ክትጸዓር ዘላ። ቀሓር። እንታይ ኢልካ? መን እያ እታ ቀሓር ኣታ? በዓለገ! ሱዛና! ሱዛና! እዛ ቆልዓ እዚኣ ኸኣ ድቃስ፣ ድቃስ ትርኢ። ሱዛና! ኣቤት ማማ። ሱዛና፣ ትማሊ እንታይ ኢልና ተባሂልና ከተካይዲ ምሽ ኢለኪ? ኣቲ ማማ፣ ንዓይ ደኣ ትገድፍኒ? ነደይ ዝፋን ዶ ተማሊአያ? ኦ፣ ባቤና፣ ባቤና ሱዛነይ። በሊ ኸይደ፣ ቀልጢፈ ክምለሰኪ። ሓራይ ማማ። ከይደ ሱዛን። ቻው። ከይደኸምና በሊ፣ ብኢዱን ብእግሩን መጺእና። እሱ ድዩ እዚ? ዋ፣ መሓዛኺ ትገድፊ? ከመይ ውዒልክን ኣደይ ዝፋን? ብጣዕሚ ደሓን ዶ ውዒልካ? ከመይ ኢልካ ውዒልካ? ደሓን ዶ ውዒልካ? እንካ ፈርመሉ። ናይ ምንታይ እዚ? መጸዋዕታ ቤት ፍርዲ እዩ። ጽባሕ ሰዓት 8 ሱቢቶ ኣብቲ ናይ ዞባ ማእከል ቤት ፍርዲ ትርከብ። የዋጻእኪ ድዩ ግን? የዋጻእ ድዩ ኣደይ ዝፋን? ዋይ፣ ኣውርድለይ ጓል ዳንገሽ። ነንሕድሕድኩም ትፋለጡ ደኣ መን የዋጽኦ፣ መን ኣየዋጽኦን ኣነ እንታይ ይፈልጥ? ጠፊእዎ እኮ ኣይኮነን ኣደይ ዝፋን። ነገር ይደልዩ ነገር። ነገር ዝደለኸስ ንስኺ እባ። መን ድዩ መጽዋዕታ ዝህብ ዘሎ? እ? ጠዓመ ድዩ ክኸስስ ቤት ፍርዲ ዝጎይ ዘሎ? ጠዓመ ደኣ እንታይ ኮይነ ኢሉ ክኸስስ? እንታይ ኮይነ ኢልካ ክትከስስ? ዘይረሃጽካሉ ገንዘብ ከም ድላይካ ስለ ዝተላገጽካሉ ዲኻ ክትከስስ? ኣቱም ደቀይ ስምዑ እሞ፣ ሓዳር እኮ ሰብኣይ ሕልፍ እንዳበለ፣ ሰበይቲ ጽምም እንዳበለት እያ እምበር፣ ተሓልፍያ እንዳተባሃልካ እኮ ኣይከውንን እዩ። ሓዳር የከሓሕድ፣ የኳሪ፣ የባእስ፣ ግን ከኣ ትተዓረቕ። ወይለይ፣ ምኩራይ እኮ ብኸም ኣይተጀመረን። ሓዳር ሕዳር እኳ ዝተባህለ። ስለዚ ሕጂ እዞም ደቀይ፣ እንዳ ፍርዲ፣ እንዳ ዳኛ ክንባል ገዲፍኩም እንተተዓረቅኩም ይሓይሽ። እዚ እሞ ዘይከውን እዩ። ዝፈርሓላ መሲልዋ እንድዩ ናብ ክሲ ጎያ። ዋ። እንኪ፣ ኣብ ቅድሚ ምስክር ከኣ ፈሪመልኪ ኣለኹ። ቦርኮ። ቦርኮ ንስኻ ኢኻ። ላድሮ መጣፋፍኢ። መን ኣዴኺ ላድሮ? ዋይ፣ ዋይ። መን ኣዴኺ ላድሮ? ናይ ቆልዑ። ዋ። ኣንቱም ደቂ። ወይለ። ከም ቆልዑ ሰብ ማእከል መገዲ ክትተራረሙ። ረኣያ በላ ኣደይ ዙፋን። ክሳብ ክንደይ ለውላው ምዃና። ምስዚኣስ ከመይ ጌርካ ሓዳር ግበር? ረኣያ በላ ኣደይ ዙፋን ክሳብ ክንደይ ስዲ ምዃኑ። ምስዚስ ከመይ ጌርካ ሓዳር ትገብር? ፍቕሪ እዩ ፍቕሪ። ክልተኹም ፍቕሪ ኣለኩም። እርእየኩም ድየ ኣለኹ? ምስ መን ኣትና ኣደይ ዙፋን? ምስዚ ስዲ? ምስ መን ኣትና ኣደይ ዙፋን? ምስዛ ለውላው ስሑውቲ? ዋእ፣ ይኣኽለኩም በሉ። ኣውርድለይ ዝፋን። ወዲእክን ዲኺ? ንኺድ ንዕና። ንዓናይ በቃ። ከርእየካ እየ ጽናሕ። ኣብ ቅድሚ ሕጊ ጠብጠብ ከብለካ እየ። ስምዖ ኣደይ ዝፋን ጸርፊ ናይዛ ለውላው ስሑውቲ። ጽባሕ ንግሆ ክትምስክራ ኢኽን። ስምዖ ኣደይ ዝፋን። ስምዖ። እዚ ስዲ ዝዛረቦ ዘሎ። ቆልዑ፣ ቆልዑ፣ ምሳይ ንዑ። ቆልዑ፣ ምሳይ ንዑ። ቆልዑ፣ ምሳይ ንዑ። እዚ ገዛ ናተይ እዩ። እዚ ገዛ ናተይ እዩ። እዛ ማኪና ናተይ እያ። እዛ ማኪና ናተይ እያ። ቆልዑ ምሳይ ንዑ። ሰመረ ወደይ ምዃኑ ትፈልጡ ዶ? ትፈልጡ ዶ? ርእይዎ እስኪ። ርእይዎ እሞ እንታይ ምስ ኮነ እዩ ከምዚ ኮይኑ? ኣንታ ግደፉ እባ። ነየነይቲ ዓለም እያ እታ ክሳብ ክንድዚ ምክሓድ? እ? ነየነይቲ ዓለም? ነየነይቲ ዓለም? ወይ ወደይ፣ ክቕበለካ። ስምዒ እስከ ማማ። ይሂ በላይ ወደይ። እንታይ ክብሩ ኢኺ ትገብሪ ዘለኺ? እንታይ ገይረ እታ በላይ ወደይ? ከምኡ ኢለ ቆልዓ ዘለኹ ድዩ ዝመስለኪ? እንታይ ግዲ ገይረ? እንታይ ገይረ ከኣ ትብሊ? ዘይተማኽርኒ። እንታይ ኢለ ከማኽረካ? ኣብ ዝሓለፈ ግዜ ጠዓመ እዚ ክድቅስ ክጅምር ከሎ ኣየማኸርክንን። ስቕ ኢልኪ ርኢኽዮ። ናይ ስቕ ኢልካ ምርኣይስ ሓቅኻ። እንታይ ከ ክገብር? ናይ ምምኻር ግን። እንታይ ኮንኪ ዘይትገብሪ? እዚ ገዛ ንስኺ እንዲኺ ተመሓድርዮ ዘለኺ። እንተመሓደርክዎኸ? መደቀሲ ስኢነ እሞ ኣብዚ ክጸንሕ እንተ ኢልንስ እንታይ ክብሎ ኢልካ ኢኻ? ገዛ ተኻረ ትብልዮ። በዝን በትን ዓምጺጹ ዝኣከቦ ገንዘብ ምሽ ኣለዎ። ባዕሉ ሓሲቡ እንተ ዝገብሮ ሓቅኻ። እንተ ዘየለ ግን ብሕማቕ ኢኺ ትርእይኒ ዶ? ኣንጻረይ ኢኺ ዶ እንዳበለ ካብዛ ርእሰይ ምውራድ ኣብዩኒ ዘሎሲ መሊሰ ኸኣ ነገር ክውስኽ? እንታይ ነገር ምውሳኽ? እንተ ደሊኻ ውርሻኻ ትጽብጽብ እምበር ኣብዚስ ክትኣቱ ኣይትኽእልን ኢኻ ምበልክዮ። ኣፈይ ጸይቐ ኸኣ ተርፍ? ትፈልጦ እንዲኻ። በዚኣስ ኣማኺረካ ኣይማኺረካ ንገብሮ ኣይነበረና። ደሓር ከኣ ባዕልኻ ተዛሪብካዮ እንዶ ክሃርመካ ኣይደልየን። ኣነ ደኣ ክልክሎ ከም ዘይክእል ትፈልጢ እንዲኺ። ኣነ እውን ክኽልክሎ ዝተጸግመኒ እዩ በላይ ወዲ። በዚኣስ ኣማኺረካ ኣየማኺረካ ንገብሮ ኣይነበረና። ስቕ በል ግደፍ ኣይትዛረቦ ኸኣ ኢለካ ነይረ። እዚስ ምምኻር ዶ ኣይኮነን? ከይኣተወ ከሎ ንብለኪ ኣለና እምበር ሕራይ ናቱስ ናይታ ጠበቓኸ? ይህሞ ጠበቓ። ኣዜብ ይበሃል። ኣቶ ጠዓመ ሃገር። ልክዕ ኣሎ። ጠበቓን ናይ ሕጊ ኣማኻሪት እየ። ፕሮፌሽናል ስርሐይ እዩ። በዓልቲ ወግዓዊት ሊቸንሳ ኢኻ። ዶ ጽቡቕ እምበር። ሕጂ ስምዕታን መጠንቀቕታን ዝሓዘ ደብዳበ ኣምጺኤልኩም ኣለኹ። ትቅበሉ እንዶ ትኽእሉ? ናይ ምንታይ ስምዕታ እዩ እዚ? ኣቶ ጠዓመ ተንብቡ እንዲኹም። ስም ከሳሲ ከብኡ ኣሎ። ጠዓመ ክልተ መኣረምታ ክበኪ። ቀዳማይ ነጥቢ ንስኺ ንዓይ ኣቱም ክትብልኒ ይግባእኒ። ኣታ ክትብልኒ ነይሩኪ። በርከ መሳቱ ኢና። ዋ! ዋ ኣይትበሊ። መሳቱ ኢና ንኸውን። መሳቱ ኸኣ ኣቱም ኣትና ይበሃሉን እዮም መስለኒ። ኣነስ መሰታኹም ኸውን? ጥዕይቲ ድያ? ውሓጥ ተበልኳስ ትጎስሙ። እቲ ጌጋ ኣይትድገምዮ። ኣነስ መሰታኻ ኸውን ክትብልኒ እየ ዝደሊ። ካብ ምግላይ ዝተላዕለ ስምዒት ድዩ ወይስ ክውንነት እዩ? ክውንነት እምበር፣ ኣነ እኮ ንእሽተይ እየ። ሕራይ በሉ ደሓን። ኣነሲ ነኽብሮት ኢለ እየ። ንኣኽብሮት ኢለ ኣቲ እንተ ዝብለኪ ግን ኣብ ክሳድኪ ገመድ ምሰቐልኪ። ኦ! ኦይ ትበሊ! ደቂ ኣንስትዮ ንፈልጠክን እንዲና። ንዕቤት ከመስሓይታ እንዲኽን ትፈርሓ። ኣነ ዝገርመኒ ደቂ ኣንስትዮ ርእሲ ታኒካ ምዃንክን። ናይ ዕድመ በዓል ጸጋ ምዃን ኣበይ ዶ ርከብ? ኣቶ ጠዓመ፣ ጠበቓ ክትገብሩ ዲኹም? ሶሪ። ኣሚን፣ ጠበቓ ክትገብር ዲኻ ወላ ባዕልኻ ኢኻ ክትማጎት? ኣበየናይ እዚ? ኣብዚ ምጽኤልካ ዘለኹ ስምዕታን መጠንቀቕታን። ምናልባት ነቲ ስምዕታ ተደይኽቢርካዮ፣ ወግዓዊ ክሲ ክምስርት እየ። ንሱ ሕጂ ዝገልጾ ኣይኮነን። እቲ ዝገብሮ ኸኣ ኣቐዲመ ክነግረኪ ዝግደድ ኣይመስለንን። ቅድሚ ምስማዕክስ ዘይተማኽርኒ? እንታይ ኮይና ድያ? ንኢሳ፣ ዓበይቲ ዘይትቖጽር ማይ እዮም ሰተዩ። ደሓን እያ፣ በላሕ ቆልዓ እያ ኢሎማ። እንታይ ደሓን ደኣ? ሓቲተላ እንድየ ግዲ። ሓዳሽ ምርቕቲ እያ፣ ተመኩሮ የብላን። ናይ ምንኣሳ ጥራይ ዲኻ? ምንኣሳ፣ ወላ ጠባያ ከማን ህውኽ ህውኽ እያ ትብል። ጠበቓኻ ዕጉስ ክኸውን እዩ ዘለዎ። ደሓን እያ፣ ዋእ! እንታይ ደሓን ደኣ? በጃኺ ማማ ንቐይራ። እንታይ ኮንካ ኣታ በላይ ወደይ? እዚ ኩሉ ስምምዕ ገይረሲ ኣይሳልሲ ራብዕቲ ከፍርሶ? እሞ ከሲርና፣ መፍቶ ጠዓመ ጌርክና። በል ስቕ በል ሰብ ጌርና። ምፍልላይ ዶ መጺኡ ኣብዚ ገዛ? ኢታ ኾንኪ? ኣነ ምስ መጻኹ ምስ ስቕ ኢልኩም? እዋ። ዶስ ካበይ ትሓብእዎ ምስጢር ኣለኩም? እንታይ ናይ ምስጢር ሓቢናልኪ? እንተ ደኣ ኣነ ምስ መጻኹም ዘረባ ኣቋሪጽኩም? ዘረባና ተወዲና። ንዕ ግዳ ሓዚ። እንዳ ሓዳርኩምሲ ቆይቂ? ኣይስከምን። ታንኩ ዘይትስከሚ? ወዳ ተሰከመላ፣ ወዳ ማዕረ ሕራይ። ንስኽስ ጓለይ ደይኮንክን? ጓልኪ ተዝኸውን፣ ከም በላይ ወድኺ ጌርኪ ምረኣኽኒ ኔርኪ። ድሕሪ ሕጂ ኣብዚ ገጽኪ ከይትቕልቀሊ። ኢሂ፣ ኣውሪሳትካ ድያ? ለውላው። ዓንጃል ባስ። መን ኣዴኺ ዓንጃል? ናና፣ ናና። ኣነስ ኣቐዲምካ ጠበቓ ክተናዲ ኢለ እየ። ተዘይኮይኑ፣ ኣብዚ ሓጻር እዋን ከተርእየኒ ዝጸናሕካ ምትሕውዋስን ዓዘፍዘፍን ኣብ ሓጺር ግዜ ክትርታዕ ኢኻ። ሳልሳይ መኣረምታ ክበኪ። ዓዘፍዘፍ ጸርፊ እዩ። ቅልጥፍ ኢልካ ካልኣይን ሳልሳይን መእረምታ ብሓንሳብ ተቐርብ። ኣነ በዓልቲ ስራሕ እየ ክኸይድ። ራብዓይ መእረምታ። ኣነ እውን በዓል ስራሕ እየ። ኦ፣ ሶሪ። ይቕረታ ግበረለይ። ካልኣይ መኣረምታ ከይነገርኩኺ ትኸድን ኢኺ። ኣይተንብቡን ዲኹም ዝበልክኒ? ኣይኮነን ብቋንቋይ ብቋንቋ ትግርኛ ዝተጻሕፈ። ከሳሶ ዝሃቡኺ ብድላይኪ ቋንቋ ዝተጻሕፈ እንተልዩ፣ ከንብበልክን ክትርጉመልክን እኽእል እየ። ዋው! ሊቀ ሊቃውንቲ ኢኻ በለኒ። ጠበቓ እንዲኺ። ኣማኻሪት ሕጊ ኸኣ። እዚ ኣቲኽዮ ዘለኺ ጉዳይ እታ ጽልልቲ ኣዴና ድያ ደፋፊኣትኪ ወይስ ምርጫኺ ኮይኑ እዩ? ክትፈልጥ፣ ሞያይ ባህ ኢሉንን ረድየን እምበር ተገዲደ ኣይኣትዎን። ምናልባት ግጉይ ሓበሬታ ሂባ ኣጋግያትኪ ከይትኸውን። ሕጂ እሞ ኸኣ ፈጺምካ መስመር ስሕት ኣለኻ። ዝሃበካ መጠንቀቕታን ስምዕታን ግዳ ዘይትምከት። ከሳሲ እኮ ርእየ ኣለኹ። ህብትዝጊ ይብል ኣሎ። መን እዩ እዚ ህብትዝጊ? ህብትዝጊ ጸገዘኣብ፣ ሓውኻ። እዚ ጥብቅና እታ ኣረሜን ኣዴና ሂባትኪ ትኸውን። ንሳ ዝበለትኪ ኣሚንኪ ትብገሲ እንተሊኺ ትርትዒ። ቅድሚ ምኽሳርኪ ግን ሕሰብሉ። ስለቲ ሓልዮትካ ኣዝየ ዘመስግነካ። ብዛዕባ ምኽሳረይ ግን ኣይትሰከፍ። ተረዲኤኪ። ርትዒ ተረትዒ ኣይግድሰክን እዩ። ገንዘብኪ ክትክፈሊ ኢኺ። ጠበቓታት ከኣ ደይ ገንዘብኩም እዩ ዘገድሰኩም። ዋላ መርትዖ ዘይብሉ ሰብ ይኹን ገንዘብ ስለ ትኽፈሉ ስቕ ኢልኩም ኢኹም ትኣትዉ፣ ሓቀይ? ስርዓት ግበር። ኣነ ኣዜብ ኣነ ቀዳምነት ንሞያይ እምበር ንገንዘብ ኣይኮንኩን ዝህቦ። ኣምጺኤልካ ኣለኹ ስምዕታ ዘይትፍርመሉ ተኾንካ ግን ክኸይድ። ናይ፣ ናይ፣ ናይ። እንታይ ዝብል ዘሎ እስኪ ኣብ እስኪ ከምኡ። ወይለይ፣ ወይለይ። ወየንካ ኣየንብብን እየ። ኣንብብለይ እስኪ። ኣንብበልካ? ይከኣል እዩ። ናብ ኣቶ ጠዓመ ጸገዝኣብ ናይዝጊ። ብመሰጋገሪ ሲቪላዊ ሕጊ ቁጽሪ 1771-1775 መሰረት ዝተላእከ መጠንቀቕታ ጽሑፍ። ኣብ ክንዲ ዓሚለይ ኣቶ ሃብተዝጊ ጸገዝኣብ ናይዝጊ ኮይነ፣ ነዚ መጠንቀቕታ ጽሑፍ ክልእኸልኩም ከለኹ፣ መበገሲ ጉዳይና ዝኾነ ነገር ብሰላማዊ መገዲ ከም ዝዓርፍ እምንቶይ ዝጸንዐ እዩ። ንሱ ኸኣ፣ ከም ዝፍለጥ ቅድሚ ሕጂ ዓሚለይ ኣቶ ሃብተዝጊ ጸገዝኣብ ናይዝጊ ገዛ ክዕድጉ ስለ ዝመደቡ፣ ንስኹም ከም ሓዎም መጠን ኣብ ክንደኦም ኮንኩም ንዕኦም ወኪልኩም ክትዕድጉ ሓቲቶምኹም ፍቓደኛ ኮንኩም ስለ ዝተረኸብኩም፣ ንመዐደጊ ናይቲ ገዛ ዝኸውን ገንዘብ 652,000 ከም ዝተረከብኩሞ ይዝከር። ኮይኑ ግን፣ ዝተዋህበኩም ሕድርን ሓላፍነትን ዘንጊዕኩም ዝኣተኹሞ መብጽዓ ንጎኒ ብምግዳፍ፣ ንዓሚለይ ክትዕድጉሎም ዝተሰማማዕኩም ገዛ ክትዕድጉሎም ስለ ዘይከኣልኩም፣ ካልእ ኣማራጺ ብምስኣኖም ጥራይ፣ መሰሎም ብሕጊ ንምኽባር ክኽእሉ ክሲ ቅድሚ ምምስራቱ፣ ጉዳዩ ብሰላም ንምዕራፍ ካብ ዝብል ኣተሓሳስባ፣ እንሆ ነዚ መጠንቀቕታ ክጽሕፈልኩም ተገዲደ ኣለኹ። ስለ ዝኾነ፣ ሕጂ እዚ ነዚ ገዛ መዐደጊ ተባሂሉ ካብ ዓሚለይ ኣቶ ሃብተዝጊ ጸገዝኣብ ናይዝጊ ዝተረከብኩሞ ገንዘብ፣ 652,000 ናቕፋ፣ እዚ መጠንቀቕታ ጽሑፍ ካብ ዝበጽሓኩም ዕለት ጀሚሩ ኣብ ውሽጢ 15 መዓልታት ከተረክብዎ ኣጥቢቐ እምሕጸነኩም። እዚ ከይኮነ ምስ ዝተርፍ ግን፣ መሰል ዓሚለይ ብሕጊ ንምኽባር ክብል ኣብ ልዕሌኹም ክሲ ክምስርት ከም ዝግደድ ክገልጸልኩም ከለኹ፣ ክሲ ብምምስራቱ ምኽንያት ንዝስዕብ ናይ ዳንነት ዓስቢ፣ ናይ ጠበቓን ካልእ ወጻኢታት እውን እንተኾነ፣ ካብ ምሕታትኩም ከም ዘይቁጠብ በዚ ኣጋጣሚ ክገልጸልኩም እፈቱ። ዓወት ንሓፋሽ። ወይዘሮ ኣዜብ ገብረኣብ፣ ናይ ሕጊ ኣማኻሪትን ጠበቓን። ኣነ እየ። ኣናብባኺ ብጣዕሚ ፈትየዮ፣ ግን ኣይቅበለክን እየ። ስለምንታይ? ከሲስኪ እንታይ ከም ትገብሪ ክርኢ ስለ ዝደሊ። የቐንየለይ። ገንዘብኪ። ቴዲ። ናብ ስርሐይ ደኣ እንታይ ኣምጺእኪ? እንታይ ከም ዘምጻኒ ጠፊእካ ማለት ድዩ? ዝወዳእና መሲልኒ። ናይ ሳልስቲ ኹራ ዝውዳእ ፍቕሪ ድዩ ጸኒሕና? ሱዛን፣ ናይ ሳልስቲ ኹራ እንዳበልኪ ተናእስዮ። ኣብ ልዕለይ ገበን ኢኺ ፈጺምኪ። ኣነስ ኣብ ልዕሌኻ ገበን ፈጺመ? ሱዛን ኣብ ልዕሊ ቴዲ ገበን ትፍጽም ሰብ እያ? ዎ፣ ዝሓፍተይ፣ ኣብ ስርሐይ መጺኺ ተባኽሩኒ። ፈትየሞ መዓስ ኮይነ እምበር ሓቅኻ። ፍቕሪ እኮ እዩ ከምኡ ዝገብረኒ ዘሎ። ፍቕሪ? ፍቕሪ እወ፣ ቴዲ ዘይትርድኣኒ። ሱዚስ ንዓይ ተፍቅርኒ ኢኺ? እንተዘየፍቅረካ ደኣ ነናብ ዝኣተኻዮ እናኣተኹ ልምነካ ኣለኹ። እዚ መምዘኒ ፍቕሪ ገይረ ይወስዶን እየ። ተፍቅርኒ እንተትነብሪ? እሞ ዘፍቅረካ እንተዝነብር? ኣብ ልዕለይ ገበን ኣይምፈጸምክን። ሕጽይተይ ኢለ ብሃንቀውታ እናተጸበኹ ምስ ካልእ ሰብ ኣይምተራኸብክን። ቴዲ፣ ንወዲ ሽሜዞ፣ ምሳኻ ኣላ? ስደዳ። ኣነስ ኣብ ልዕሌኻ ገበን ፈጺመ? ኣነስ ንዓኻ ክጠልም ኢለ ምስ ካልእ ሰብ ተራኺበ ማለትካ ድዩ? ባዕልኺ ዝበልክኒ እኮ። ሓደጋ ኣጋጢመኒ ኢለካ። ከምኡ ኢልክኒ። ኣነ ግን ሓደጋ ድዩ ዋላ ብድሌትኪ ዝተገብረ መረጋገጺ የብለይን። ዋእ። እሞ ብድሌተይ ምስ ሰብኣይ ኣደይ ከምኡ ገይረ ማለትካ ድዩ? መልሰለይ እባ። ኣነስ ብድሌተይ ከምኡ ክገብር ይኽእል? ምሉእ ብምሉእ ክትከላኸሊ ምኽኣልኪ ዝብል እምነት እዩ ዘለኒ። ብኸመይ ከም ተዘንጋዕኩ ኩሉ ዘርዚረ ኣዕሊለካ እንዴ። ኣዕሊልክኒ፣ ግን ኣይተዋሕጠለይን። ስለዚ ብመደብ ገይራቶ እዩ መደምደምታኻ። እኽልቲ ጓል እኮ ኢኺ። ከተእውዪ ምኽኣልኪ፣ ጎረባብቲ ክረድኡ ምኽኣሉ። ኣፈጣጥራና እዩ ዝረግም። ብናይ ሓንቲ ደቂቕ ጌጋ፣ እንታይ ጌጋ? ብናይ ሓንቲ ደቂቕ ሓደጋ ንምሉእ ህይወትካ ዘበላሹ ቁርሱስ ኣፈጣጥራ። እሱ ንዓይ ዝምልከት ኣይኮነን። ንዓኻ ዝምልከት ነይሩ እንተዝኸውን እሞ፣ ከም ዝልምነካ ዘለኹ ምለመንካኒ ነይርካ። ቅድሚ ምልማነይ እባ ምተጠንቀቕኩ መስለኒ። ጻዕሪ ልመናይ ደኾን ፍረ ይረኽበሉ ኢለ ዕገሰካ ኣለኹ እምበር፣ እዚ ምውርዛይካስ ቅጭ ዘምጽእን ሰፊሕ ክትዕ ዘለዓዕልን እዩ። እቲ ጸርፊ ጽንሓልኪ። ከተልዕልዮ ደሊ ሰፊሕ ክትዕ እንተልዩ ግን ክሰምዓኪ እኽእል እየ። ብሓደጋ ሓሲመ። ጥንሲ ኣየምጻእኩልካን። ናብ ጥንሲ ዘብጽሕ ከኣ ዕድል ኣይሃብኩዎን ነዚ ኣረሜን። በዚ ኮይኑ በቲ ግን ዝወረደኒ ክሽፍን ስለ ዘይክእል፣ ብጋህዲ ምንጋር ይሕሸኒ ኢለ ነጊረካ። ተዘይትነግርኒ እውን እኮ ኣብ ግዜኡ ነብስኺ ባዕሉ ምነገረኒ። ከመይ ከም ዝጸናሕኪ ምፍላጥ ስእን ነይረ። ንምንታይ ጓል ኮይነ ተፈጠርኩ ዘብለኒ እኮ እዚ እዩ። ሕጂ ንስኻስ ናብ ካልእ ጓል ከም ዘይከድካስ ብምንታይ ከረጋግጸልካ እኽእል? ዋላ ሓንቲ። ስለዚ? ስለዚ? ከምቲ ብቐዳማይ ዝበልኩኻ፣ ብፍላጥ ተዘይተገይሩ፣ ኣፈጣጥራና ርኢኻ ሕድገት ክግበረልና ይግባእ። ቴዲ ግደፍ ኣይትግፋዓኒ። ዝገፋዕክኒ ንስኺ ኢኺ ሱዛን። ካባኻ ንላዕሊ ንሰብኣይ ኣደይ በዓል ሓዳር ክኾነኒ ኢለ ስለ ከምኡ ገይረ ማለትካ ድዩ? እንታይ እሞ ፈሊጠ? ንምንታይ ምዃንኪ ይፈለጥኩ። ግና ከምኡ ኢኺ ጌርኪ። ድንግልናይ ብሓደጋ እንተኸደ እሞ ንዓኻ መጠረሽታ ዓለምካ እዩ። ካብቲ ሓደጋ እሞ ክትሃድሚ ትኽእሊ ነይርኪ ኢኺ እኮ እየ ዝብለኪ ዘለኹ። ኣይከኣልኩን ከ። ከም ዘይከኣልኪ ብምንታይ የረጋግጽ? ቴዲ፣ በጃኻ ተረድኣኒ። ተጋግየ፣ ተጋግየ። እዚ ግን ንዓኻ ጸሊኤ ዝገበርክዎ ከም ዘይኮነ ደጋጊመ። ኣይከኣልኩን ከ። ከም ዘይከኣልኪ ብምንታይ የረጋግጽ? ቴዲ፣ በጃኻ ተረድኣኒ። ተጋግየ፣ ተጋግየ። እዚ ግን ንዓኻ ጸሊኤ ዝገበርክዎ ከም ዘይኮነ ደጋጊመ ነጊረካ እየ። ልዕሊ ኩሉ ከኣ ህይወተይ ከባላሽ ኢለ ከምኡ ክገብር። ብዝኾነ እቲ ጌጋ ተረዲኤ እየ። ሕጂ እቲ ጉዳይ ንኹሉ ዝውስን ከይገበርካ ተረድኣኒ። ኣነ የፍቅረካ እየ። ተፍቅርኒ ኢኺ? ልዕሊ ህይወተይ ይፈትወካ። እዘለን ቅናት ዝሰረቕወን ሰበይቲ ሓንካስ እየን ዶ ይበልወንን? ናይ እርጋን ቁሩብ ደንበቦ ይብላ እምበር ጥዒት እየን እባ ሰሚዓ ኣነሲ። ምስኪነይቲ። ኣብ ክሽነ ከለዋ እየን መስለኒ ኣገርህ ኣቢሎም ኣትዮም። እዛ እደን ድሕሪ ትእስር ኣቢሎም ኣፈን ዕብስ። ዋእ፣ እዘን ኣደይሲ ኣብ ፊስቶ እትዮም ዓጽዮምን እንድዳ ዝበሃል። ዋእ፣ ፊስቶ እኮ ኣይሰማዕኩን። መጀመርያ ክሳደን ሃሪሞም ኣደንዚዞመን ደሓር ሰሪቖመን ከይዶም ተባሂሉ ነይሩ። እወ። እታ ጥላል ግን ኣፈን ዓቢሶም ኣእዳወን ንድሕሪት እስር ኣቢሎመን። ዕብስ እባ ደኣ በሉ። ብዝኾነ እቲ ወረስ በበይኑ እዩ ዘሎ። መንግስቲ ኸኣ ገለ ክገብር ኣለዎ እምበር ዓድስ ተበላሽያ እያ። መንግስቲ፣ በዚሖም። መንግስቲ ማለት እኮ ህዝቢ እዩ ምጽላል ጓለይ። ህዝቢ ክተሓጋገዝ ኣለዎ። ህዝቢ ደኣ እንታይ ክገብር ኣንትን ኣደ? ንፖሊስ ይሕብር። ዝጠርጠረ ሰብ ንፖሊስ ይሕብር። ሰረቕቲ እኮ ወጅሆም ፍሉጥ እዩ። ዎ፣ ንፖሊስ ምሕባር ከኣ ጣጡ ብዙሕ ኢሎሞ። መኣስ ርኢኻ? ንስኻ ኸኡ እንታይ ትገብር ኔርካ? እ? ጽባሕ ምጻእ፣ ድሕሪ ጽባሕ ምጻእ እንዳበሉ ከመላልሱኻ ካብ ስራሕካ እዮም ዘባኽሩኻ ኢሎሞ። እሞ ከይትመላለስ ፈሪሕካሲ ሰረቕቲ እናረኣኻ ስቕ ክትብል? መንግስቲ ብብዝሒ ፖሊስ የዋፍር እምበር ክንደይ ኢሉ ከዋፍር? ክንደይ ኢሉ ከዋፍር ኣንቲ ምጽላል? ህዋእ። እሞ ይረሽንካ፣ ሰራቒ ኣብ ቅድሚ ህዝቢ እንተተረሽኑ ተንከስ ዝብል ኣይምተረኽበን ነይሩ። ዋይ፣ እንታይ ምርሻን እቲ ምጽላል? ቀጺዑ ኣሪሙ ከም ዘይደግሙ ግበሮም ከይትብልሲ ምርሻ? እሞ ንህለኻ ሰረቕቲ በዚሖም፣ ሰረቕቲ ዘይነበርዎ ዓዲ። ኢድና ንሓውስ እኮ ኢለ። ዓይኒ መንግስቲ ዓይኒ ዓራት እዩ ዝተባህለ እኮ ህዝብን መንግስትን ተሓባቢሩ ስለ ዝሰርሐ እዩ። ኣኻእሎ ሃበና ኣደ። ክህበና እዩ። ንመን ኢልዎ? ኩሉ ሰብ ደቅኻ ኣከታተ። እዚኣስ ሓቅኽን። ኩሉ ሰብ ደደቁ ብስነ ስርዓት ገይሩ ቀጺዑ እንተዕብዩ ደኣ ሰረቕቲ በየን ምተረኽቡ? ኣይምተረኽቡን። እወ። ኣንትን ኣደ፣ እዛ ሰይቲ ወድኽን ደኣ ክንደይ ትጽብቕ እያ። ኣየነይቲ ሰይቲ ወደይ? ክንደይ ኣንስቲ ወዲ ድየን ዘለዋኸ? ሂማ ንስኺ። ወሪዱኒ ሂማ እንዳበላ። እምበር ኣነ ደኣ ቀደም ዝተፈታሕኩ ሂማ እንዳበላ ምሉቕሉቕ ትብል መርዓት ትመስል። እዚኣ ኸ እንታይ ኮይናት እንዳኣሉ ድብል ዝዝርግ ወድኽንከ? ርኢኽያ እምበኣር? ርእየያ። ርእየያ ሕጽሪ ገዲፍካሲ ክትቀይሕ ንእሽትለያ ኸኣ። ኦይ፣ ምናስ እኮ እንታይ ኣኒስዋ? እታ ጓላ እኮ ንርእሶም ወዲ ክትዓብያ። እዋእ፣ ትዓብዮ ንርእሶም ወዲ? ብንእሽታ ዶ ደኣ ወሊዳቶ? ኣይትዕበኺ እኳ። ሓጺር ኣድጊ ወትሩ ዒሉ ደኣ ኮይኑ እምበሪ። ኣይ፣ ምዃንካ ዓባይሲ ኮነትን ንጠዓመስ። እዚኣ ኸ እንተ ኾይናቶ ዳዩ ፈቲሕዋ ንሰምዕ ዘለና። ንስኻ እኮ ደመይ ተፍልሓኒ ኣለኻ። እንታይ ገይረካ ዘይትምሕረኒ? ዘይትምሕረኒ እታ ቆልዓ፣ ዘይትምሕረኒ። ወይ እግሪ! ኣታ! ንስኺ ኸበየን ዝመጻኺ? ዋ! ተነፍሒ፣ ደጋል። ዋ! መን እያ ተደገለካ? ኣታ ደጋል! ኣታ ኸ ዝገበለ ህይወት እዚ ትኻል ኢኻ።